ኣነ ዝብለኩም ኣንስትኹም ኣበይ ኣለዋ? ኣንስትኹም ኣበይ ኣለዋ? ይኣክል ኣንስትኹም ኣምፅኡ ሓቀ። ይኣክል ኣንስትኹም ኣምፅኡ ንስኹም ሓቀ። ብዝኾነ ክቡራት ተኸታተልተይ ሎማዓንቲ ናይ ዛላምበሳ ዝምልከት ሓደ ሓዱሽ ኢንፎርሜሽን ኣሎ። መስመር ሰበያ ዶሃ ተኸፊቱ ዝነበረ መስመር ዝተወሰነ መኻይን ካብን ናብን ድሕሪ ምንቅስቃሰን እውን ተዓጽዩ ኣሎ። ኩነታት ጽምዶ ድማ ኣክቲቪስታት ትግራይ ፋሕፋሕ እናበልዎ እዮም ዝመስሉ። ለቒቑ ከይዱ ኣሎ ሰራዊት ኤርትራ። ዓብዪ ዜና እዩ እዚ። ኢንካሬጅ ክግበር ዝግብኦ ዜና እዩ። ኣብ ሽርሒ ተመርኮሰ፣ ኣብ ኣጉል ፕሮፓጋንዳ ተመርኮሰ ዓይነት ጽምዶ ነውሪ እዩ። ከምኡ ድማ ሞኒካ ሓፍትና ኢሳያስ ኣፈወርቂ ኣይመውትን ፍጹም እናበለትና እያ። ወዲ ኣፈወርቂ ዝመውት ኣይኮነ ገለ ኣይኮነ እግዚኣብሄር ብወዲ ኣፈወርቂ። እዙይ ጥራይ ኣይኮነን ኣሕዋት፣ እዙይ ጥራይ ኣይኮነን። ናይ ውቃጦ ዕብዳን ሕዚ እውን እናቐጸለ እዩ። ስምዒት ፊደላት ዘየዕግቦ። ከምኡ ድማ ሚልዮን ሃይሉ ዘንዐቓ ሓደ ወዲ ተረኺቡ ኣሎ። ጉድ ክትብሉ ኢኹም። ብዛዕባ ንሱ እውን ገለ ክንብል ኢና። ጣጣ መዓንዱ ድማ ከም ሎሚ ሕሩማ ርእየ ይፈልጥ እናበለ እናተደነቐ እዩ። ኣበይና ነርና? ኣበይና ነርና? ሰላምታ ይረሳዕኩም ክቡራት ተኸታተልተይ፣ ሰላም ከመይ ኣለኹም? ሰላም ፍቕሪ ጥዕና ምሳኻትኩም ክኸውን እናተመነኹ ድማ ናይ ሎማዓንቲ ምድላወይ በዞም ዝሰማዕኹሞም ጀሚረ ኣለኹ። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ተተመቺኩም ላይክ እናገበርኩም ሓደሽቲ ቤተሰብ እንተሃሊኹም ድማ ሳብስክራይብ እናገበርኩም ሕዚ ናብ መጀመርያ ምድላወይ ክወስደኩም። ሰናይ ምክትታል። ደመት ወለላ ሰባ ሸቒላ ተበሉ እንታይ ንዓኺ። ኣሕዋት እሞ እስኪ ሕዚ ናይ ውቃጦ ዕብዳን ቀጺሉ ኣሎ ኢልና ኣለና። እስካብ ዘየለዎ ሃፍቶመይ ኪንግ ኢላ ቀጠት ኣላ። እስኪ ንርኣያ። ሃብቶም፣ like, my husband. ኪኖት ዝብሎ ቃላት ኪኖት ዝዛረቦ እዩ ናተይ ስምዒት ፊደላት ዘየዕግቦ ፊደላት ዘየዕግቦ ዋሕስ ናይ ህልውናይ። ሃፍቶም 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 ሃፍቶም። ማዕርገይ ኢኻ ማዕርግ ብሕተይ ናዛኻ ኢኻ ትብለኒ እምበይተይ። ኣሕዋት ሪኢኹሞ ዶ እዚ ውቃጦ ሪኢኹሞ ኣለኹም ኣብ ኣፍ ልባ ሃፍቶም ኪንግ። ኣታ ንዓና ደኣ መን እዩ ዝውቀጠልና? ኣታ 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 ሕደጋ እንዶ ሓቦ እንዶ በላ ኣታ ተወቀጣልና ኣታ እንዶ። ዝኾነ ኮይኑ ፍቕርኹም ፈጣሪ ይባርኸልኩም። ብውቃጦ ብገለ ዝደምቕ ፍቕሪ ዘይኮነስ ካብ ፈጣሪ ብዝተዋሃበኩም ጸጋ ዝደምቕ ፍቕሪ ይዓድልኩም ክንብለኩም ንደሊ እግረ መንገድና ማለት እዩ ክቡራት ኣሕዋት። እስኪ ደሓን ሕዚ እውን ደሃይ ፍቕሪ ንቐጽል እሞ ሓንቲ ሓፍትና ድማ ንሓደ ሓውና ቀለበት ትኣስረሉ ኣላ ወይ ከዓ ቀለበት ተእትወሉ ኣላ። እስኪ ደሓን ረኣይዎ እሞ ርእይቶ ገለ ክንብል ኢና። ክቡራት የሕዋት እሞ ሕዚሲ ነዚ ወዲ ድዩ እንኳዕ ብርሃን ረኣኻ ዝበሃል ወይ ከዓ እንኳዕ ኣጋጠመካ ዝበሃልስ ነዛ ጓል እዩ ሕዚ? ንመን እዩ ከምኡ ዝኽበሃል? ብርግጽ ንኽልቲኦም እንኳዕ ደስ በለኩም እንድዩ። ናይዚኦም ግን ንእሽተይ ፍልይ ዘብላ ግን ያው እታ ቀለበት ብጓል እያ ኣትያ። ንሕና ንፈልጥ ብዙሕ ዝተለመደ ብኣወዳት እንድዩ ዝኣቱ ነይሩ እቲ ቀለበት ተንበርኪኾም ገለ መለ። ሕዚ ግን ብደቂ ኣንስትዮ ይጅምር ኣለዋ። ጽቡቕ ጅማሮ እዩ እዚ ነገር እዚ ክነበረታትዖ ዝግበኣና። ኩላትክን ደቂ ኣንስትዮ ድማ ኣሰር ናይዚኣ ተኸተላ ክንብለክን ንደሊ። ምናልባት ግን ይደፍር ከይህሉ ኣነ ተተሞቻትክን ጥራይ እየ ክብለክን ዝኽእል ኣነ። ኣሕዋት እስኪ ሕዚ ኸኣ ኣንስትኹም ኣበይ ኣለዋ ኢልና ዝጀመርናዮ መደብ ኣብዚ ኣለዋ ሓንቲ ኣዴና ዝብልኦ ነገር ሰሚዕና ንመለስ እሞ ገለ ክንብለን ኢና። ኣብዚኦም ኩሎም ንርኢ ኣለኹ። ኣበይ ኣለዋ ደኣ ኣንስትኹም? ሓቂ ኣንስትኹም ኣበይ ኣለዋ? ምጥቃዕ ስቕ ኢልካ። መሓዙትኩም ኣበይ ኣለዋ? ኩልኹም ኣዕሩኽቲ ኣለዋኹም። ብዘይ ሰበይቲ ዝሓድር ሰብኣይ የለን። ያ ሓቂ። ኩልኹም ኣበይ ኣለዋ ኣንስትኹም? ኣብዚ ኣለዉ ሕጂ ኣበይ ኣለዋ ኣንስትኹም? ናይ ይኣክል ይበል ሕጂ። ኣንስትኹም ኣምፁ። ኣንስትኹም ኣምፁ ንስኹም ሓቂ። ኣንስትኹም ኣበይ ኣለዋ ኣቱም ሰባት ኣቱም ኣሕዋት ፕሊስ ኣንስትኹም ኣምፅወን። ይኣክል ይኣክል ኣንስትኹም ኣምፁላ። ዋ ኣንስቲ ሰበይቲ ዘይብሉ ዝሓድር ሰብኣይ የለን ትብለና ኣላ እዛ ኣዴና። ኣቱም ሰባት ሕደጉባ ካብ ኣንስትኹም ወፃኢ ምኻድ እኮ ነውሪ እኮ እዩ፣ ብዕልግና እዩ። ፈጣሪ እውን ኣይፈቕዶን። እግረ መንገድና ክንመክር ማለት እዩ። ዝኾነ ኮይኑ ኣንስትኹም ኣበይ ኣለዋ? ኣምፅወን ፕሊዝ፣ ኣምፅወን። ኣንስትኹም ምሳኹም ኣሳዕስዕወን፣ ኣቶም ሰባት ሕደጉ። እስኪ ደሓን ሕዚ ኸዓ ኣሕዋት ኣብዚ ዘሎ ንሚልዮን ሃይለ ዘንዐቐ ሓደ ወዲ ድዩ ኦር ሳምቲንግ ብቻ ተረኺቡ ኣሎ ይብሉና ኣለዉ። እስኪ ንርኣዮ እስኪ። ገርመኩም ኣሕዋት፣ እሞ ሚልዮን ሃይሉ ደኣ ብወዲ ተበሊጻ፣ ብቆልዓ ተበሊጻ በሉና እምበር፣ ንሚልዮን ሃይሉስ ኣንዒቕዋ እኮ ኢሎም በቃ። ሰብ ብምሉኡ ኣዒንቱ ናብዚ ወዲ እዚ ኮይኑ ኣሎ ኣብዚ ሰዓት እዚ። ብቻ ኣብ ቲክቶክ ብዙሓት ጽሉላት ሓደ ሓደ ይመጹና ኣለዉ እንድዮም። ብርግጽ ኣነ ስለ ዝሳዕስዐ ወይ ገለ ኣይኮንኩን ኣሕዋት፣ ጽሉላት ካልኦት ስለ ዝረኣኹ እየ። ደሓን ሕዚ ከርእየኩም እሞ ብዙሓት ጽሉላት ኣብ ቲክቶክ ንፋለጥ ኣለና፣ ንዑ እውን ከፋልጠኩም ደሓን። ኣሕዋት፣ ወዲኣ እያ፣ ዕጸዋ፣ ኩለኹም ዕጸዋ ገለ እዩ ዝብል ዘሎ። ዝሓውና፣ ኣታ፣ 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 ፕሊዝ፣ ኣታ ላይቭ ብኸመይ ከም ዝዕጸ፣ ከመይ ከም ዝኽፈት እውን ዲኹም ዘይረኣኹም ትኸፍትሎም? ኧረ ርእይዎም፣ ንእሽተይ ቱቶርያል ገለ መለስ ወይ ከዓ ረኣዩ በልዎም ኣለዉ፣ ዘምህሩ ገለስ ኣለዉ እዮም ኣሕዋት፣ ፕሊዝ። ከምዚ ዓይነት ሰባት እናመፁ መዓልቲ መዓልቲ ክንርበሽ፣ በቃ ኣእምሮና ነዚኦም ክርኢ፣ በቃ ንሕና ዲና ዓቢድና ኒና፣ ንሳቶም ድዮም ዝፅለሉ ኣለዉ? ምርዳእ እኮ ኣቢና ሕዝስ። ኧረ ይገርመኩም እዩ፣ ንእሽተይ ንእሽተይ በቃ ንእሽተይ ኣምህሩ። እስኪ ደሓን ንቐጽልማ። ኣንታ ኣበይና ነርና? ኣበይና ነርና? ኣታ እንድዒ ኣኽ፣ ጣጣ ገሪምዎ። ኣበይ እዘን ኩለን ሓራሙስ ኣበይ ኢና ነርና? ኣበይ ኢና ተዓጺና ነርና ይብል ኣሎ። እስኪ ደሓን ንስምዓዮ። ሓደ ሰብ ክልተ ሰለስተ ዋልቲ ሕዚ ሓድር። ሓደ ሰብ ክልተ ሰለስተ ዋልቲ ሕዚ ሓድር። እመነኒ በቃ ዘሎ፣ ወላ ይበል። ሓደ ሰብ ሲ ክልተ ሰለስተ ዋልቲ ሕዚ ሓድር ወደ ደይ መዓረ። እመነኒ። ኣብ ቅድሚ ኣምላኽ። እሺ፣ ጽቡቕ። ዝወለዳ ግን መለዳ ብዙሕ ደየሎ። ኣታ ተዓጽየ ነይሮም ገዛ። የለወን ኣብ ማንቸስተር ኣብ ዋልቲ ገለ ገለ ዝነበርኩ ሲ። ኣቤት ሓደ ነይሩ። ናይ ቤኒ ዓለም ነይሩ መስለኒ። እታ ገዛ ሲ በቲ ሓደ ወገን ጸቒጣትኒ፣ ኣጥፊኣትኒ እያ መስለኒ እታ ገዛ። ኣጥፊኣትኒ እያ እታ ገዛ ነይራ መስለኒ። ህልም ኣቢላትኒ ነይራ። ወረ ደይ መዓር እንታይ ኣለኒ ኣዲስ ኣበባ እኳ ዘብል። እንታይ ኣለኒ? እንታይ ኣለኒ ኣዲስ ኣበባ? እንታይ ኣለኒ? ሰምዑ ኣለኹም ዲኹም ኣሕዋት? ኣነስ እንታይ ኣለኒ ኣዲስ ኣበባ ኡጋንዳ ዘብል፣ ዘን ኩለን ሓራሙ ኣብ ማንቸስተር እናሃለዋሲ፣ ኣነ ሰበየ ተዓጽየ ነይረ፣ እዛ ገዛ እዚኣስ በቃ ተጥፍእኒ እያ ዘላ፣ ዓጽያትኒ እያ ትነብር ዘላ ይብል ኣሎ፣ የንጸርጽር ኣሎ። ሕዚ ግን በቃ፣ ትርእይዎ ኣለኹም ጣጣ መዓንዱ ማለት እዩ። መቸም ጣጣ መዓንዱ በቃ ድምቀት ቲክቶክ ተበልናዮ መቸም፣ ይንእሶ እምበር ኣየዓብዮን እዩ። ደሓን እስከ ንቐጽል። ሕዚ ኸኣ ጉዳይ ጽምዶ ከመይ ኣኒኣ? ኣክቲቪስታት ትግራይ እቶም ዝጀመርዋ ባዕሎም ድዮም ፋሕ ከብልዋ ወይ ከኣ ከቕጽልዋ ድዮም? ኩሉ ሰብ ፍቕሪ ደልዩ ጽምዶ ጽምዶ እናበለ እዚኣቶም ባዕሎም ከኣ ፋሕ ከብልዋ ጀሚሮም ይበሃል ኣሎ እሞ እስኪ ደሓን ንስማዓዮ። ለቒቑ ከይዱ ኣሎ ሰራዊት ኤርትራ። ዓብዪ ዜና እዩ እዚ። ኢንካሬጅ ክግበር ዝግብኦ ዜና እዩ። ኣብ ሽርሒ ተመርኮሰ፣ ኣብ ኣጉል ፕሮፓጋንዳ ተመርኮሰ ዓይነት ጽምዶ ነውሪ እዩ። ህዝቢ ኣታሊልካ ኣይኮነን። ኣብ መሬት ክንደይ ሰፈር እንዳገበረ ተደ፣ ክንደይ መከራ እንዳበልዐ ህዝብስ ብሓሶት ብፕሮፓጋንዳ ከምዚኣ ተገበረ ተባሂሉ፣ ከምዚኦም እያ ዝገብሩ ዘለዉ ተባሂሉ ተሸፊኑ ህዝቢ ዋጋ እንዳኸፈለ ምኻድ ነውሪ፣ ትኽክል ኣይኮነትን። ኣይወፁን፣ ክወፁ ኣለዎ። ኣሕዋት ትሰምዕዎም ኣለኹም ዶ? እዞም ጽምዶ ኢሎም ዝጀመሩ ሰባት፣ እዞም ንጽምዶ 20 ግዜ ለይትን ቀትርን ዝጉስጉሱ ዝነበሩ ሰባት ኣብ መጨረሽኡ ንባዕሎም ተባሊዖም። ተባሊዖም። እንታይ ቀሪዎም ዳ? ካብዚ ብላዕሊ ዳ እንታይ ኣሎ ድዩ? ካብዚ ንላዕሊ ድንቁርናስ እንታይ ኣሎ ባ? ኣነ ግን ዘሕስበኒ፣ ኣነ ግን ብጣዕሚ ዘሕዝነኒ ነገር እንታይ ድዩ? ተጋሩሲ ኣብ ከምዚ ዓይነት ግዜ ምውዳቕና፣ ከመይ ዓይነት ሰባት ከም ዝኾንና ኸኣ፣ ከመይ ዓይነት ኣክቲቪስታት፣ ከመይ ዓይነት መራሕቲ ከም ዘለውና ኸኣ ሕስብ ክተብሎ ከለኻስ የሕፍረካ። ትርእይዎ ኣለኹም ዲኹም? ኣብቲ ምስሊ ትርእይዎ ዘለኹም ነንባዕሎም ኣብ ፌስቡክ፣ ኣብ ሶሻል ሚድያ ዝጸሓሓፍዎ፣ ዝጸራረፍዎ ዘለዉ ነገር እዩ። ነዚኣቶም ክትርኢ ከለኻስ መመሊስካ እናሓፈርካ ትሓድር። በቃ ትግራዋይ ድየኸ? እዚኦምስ ተጋሩ ድዮም? እዚኦም ድዮም እቶም ንህዝቢ ትግራይ ኣክቲቪስት ኮይኖም ከንቅሕዎ ዝምክሩ ዘለዉ ሰባት ኢልካ ትሓስብ ንባዕልኻ። እንድዒ ብቻ ኣነ ሓዘነይ እንድዒ በቃ ካብ ሎም ቅድሚ ሕዚ እውን ብዙሕ ንሓዝን ነይርና ኢና፣ ብዙሕ ሕማቕ ንሰምዕ ነይርና ኢና፣ ብዙሕ ሕማቓት ቃላት ነይሮም፣ ብዙሓት ሕማቓት ዘይምቅድዳዋት ነይሮም እዮሞ ካብዚ ዝኸፍእ ከዓ የለን። ጽምዶ ጽምዶ ኢሎም ሰብ ኣጻሚዶሞ ከጻምድዎ እናጸዓሩስ ገና እቲ ጽምዶ ከይጀመርዎ ገና ፈሪሱ። ለቆጣጥሕ ንዝኾነ ኣክቲቪስት ትግራይ መጨረሽኡ ከምዚ እዩ ረኣይዎ። እዚ ጥራይ ኣይኮነን፣ እዚኣቶም ጥራይ ኣይኮነን ኣሕዋት። እስኪ ሓደ ሓውና ከዓ ኣብዚ እኒኦ፣ ሓደ ኣቦና ኣብ ብራኸ ሾው መፂኦም ዝተዛረብዎ ዘረባ እስኪ ስምዑ። ግብፂ ፈታዊትና እያ፣ ፈታዊት እያ ንዓይ። ኣነ ዝፈትዋ ሃገር እያ። ኣንፃር ኢትዮጵያ ስለ ዝኾነት ቁፅሪ ሓደ ካብ ኤርትራ። ምኽንያቱ ካብ ቀደም ታሪኻዊት ናይ ኢትዮጵያ ፀላኢት ስለ ዝኾነት እያ ካብ ኤርትራ። ናይ ኤርትራ ናይ 30፣ ናይ 60፣ ናይ 70 ዓመት ክኸውን ይኽእል እዩ ፅልኢ ምስ ኢትዮጵያ። ናይ ግብፂ ግን ካብ ቀደም ታሪኻዊ ስለ ዝኾነ ግብፂ ዝፈትዎ ንብለክ ዘለኹ ካልኣይ ኤርትራ። ብጣዕሚ እዩ ዝገርም፣ ብጣዕሚ እዩ ዝገርም ኣሕዋት። ኣነ ስቕ ኢለ በቃ ሓደ ሓደ ግዜ ክሓስቦ ከለኹስ ተጋሩስ ልቢ እኒኤና ዶ ከብስሩ ንሓስብ ዲና ገለ ኢለስ ይሓስብ ኣለኹ። ኣቶም ሰባት ኣነ በቃ ይጨንቀኒ ኣሎ ብስሩ። ንዓይ ንበይነይ ድዩ ንኻሊእ እውን ኣይፈልጥን፣ ግን ይጨንቀኒ ኣሎ በቃ ሕዝስ ክሓስቦ ከለኹ። ከመይ እዩ ዝፍጠር ኣሎ እዚ ነገራት? እንታይ እዩ ዝኾን ኣሎ? ኧረ እዞም ሰባት እዚኦም በይዛኹም ፀግዒ ትሕዙልና፣ በይዛኹም ዓሪፍኩም ገዛኹም ኮፍ በሉ። ንስኻትኩም ሲ፣ ንስኻትኩም ትሰብክዎ ህዝቢ ትግራይ ሲ ይእኸሎ በቃ። ይእኸሎ በሉልና ፕሊስ በይዛኹም። ንእሽተይ በቃ፣ ሚስጥር ዝበሃል ነገር እኮ ኣሎ። እቲ ሚስጥሩ ሲ ኣብ ውሽጢ ዕቑር ኣቢሉ ዝዛረብ ዝሰርሕ ሰብ። ናይ ስራሕኩም ከም ደስ ዝበለኩም ስርሑ፣ ናይ ፖለቲካኹም ካሊእ ነገርኩም ከም ደስ ዝበለኩም ግበርዎ። ውሽጥኻ ዓቑርካ ትሰርሖ ስራሕትታት ኩሉ ሰብ ውሽጡ ዓቑሩ ይሰርሕ፣ ሚስጥር ኣለዎ ናይ ባዕሉ። እዞም ከምዚ ዓይነት ሰባት መፂኦም፣ እዞም ኣብ ሚድያ መፂኦም እናተቐደዱ ህዝቢ ትግራይ ናብ ዝኸፍአ ሽግር ዘእትውዎ ዘለዉ ሰባት እሞ ከዓ ምንም ዓቕሚ ዘይብልካ፣ ምንም ዝሓዝካዮ ክንዲ ፅፍሪ ትኾን ዓቕሚ ዘይብልካ መፂኦም ክንድዙይ ዝኣክል ህዝቢ ትግራይ ናብ ሓደጋ ዘእትውዎ ዘለዉ ግን ፕሊስ ኣኸ ብስሩ ኣፍኩም ሓዙልና በልዎም። ሕዚ ይመረና ኣሎ ብስሩ። ዋ፣ ኣቱም ሰባት ስራሕኩም ሲ ስርሑ ደሓን። ስራሕስ ከም ደስ ዝበለኩም፣ ኣብ ደስ ዝበለኩም ኣቋም ይሃልኹም፣ ፀገም የብሉን። እቲ ኣብ ሚድያ መፂኹም ስቕ ኢልኩም ዝርዝር ተብልዎ ነገራት ግን ንዓና ሓደጋ የእትወና ኣሎ ፕሊስ። ንስኻትኩም ደኣ እሞ ተሸጒጥኩም ኣብ ገለ ደኣ እሞ፣ ህዝቢ ትግራይ፣ መንእሰይ ትግራይ፣ መላምል ትግራይ እንዲዮም ዝኽፈልዎ ዘለዉ ደኣ። ብዝኾነ ይኹን ንሰላም ዝሰብኽ ደኣ እምበር ንኻሊእ ዓይነት ነገራት ዝሰብኽ ሰብ ኣየድልየናን። ኣብዚ ሰዓት እዚ ኩላትና ንሰላም ንስበኽ እየ ክብለኩም ዝደሊ። እስኪ ደሓን ንቐጽል። ሕዚ እውን ሓደ ነገር ኣሎ እሞ ንቐጽል። ድሕሪ ሕጂ ውግእ ክህሉ እንተኾይኑ፣ ሶፍትዌር ሰሪቕካኒ፣ ቴክኖሎጂ ይኸውን። ኮፒራይት ወይ። ድሕሪ ሕጂ ከም ቀርኒ ኣጥቢቖምልና ከም ላም ተዋጊእና ኢልና ኣይንዓልልን ኢና። እንድሕር ውግእ ክህሉ እንተኾይኑ ሶፍትዌር ሰሪቕካኒ ገለ ምህዞ ሰሪቕካኒ ኢልና ንዋጋእ ነው። ክልተ ጥራይ ኣይኮኑን። ንሳቶም እንታይ ይመስለኪ፣ ዝኾነ ዓይነት ምንቅስቓስ ናይ ሰላም ኩሉ ሻዕ ትብዓት ይሓትት። ኣብ ውግእ ጸኒሕካ፣ ጥዑም ቋንቋ ኣይኮንካን ክትዛረብ ጸኒሕካ ነንሕድሕድካ። እሳቶም ክልተ ጥራይ ኣይኮኑን እቶም መጺኦም ዘለዉ፣ ደይመጹ ኣለዉ። ኣብቲ ጽምዶ ኣትዮም ዘለዉ፣ ምሳና ዝሰርሑ፣ ምሳና ዝተሓባበሩ፣ ኣብ ሙሉእ ዓለም ኣብ ትግራይ ዘለዉ ዳርጋ ኩሉ ክበሃል ይከኣል፣ ዝስዕቦ ብዙሕ እዩ ዘሎ። ሕጂ እዚኣቶም መጺኦም ዘለዉ ግን እቶም ነቲ ስጉምቲ ክጅምርዎ ዘለዎም ማለት እዩ። ማለት ሲ መስዋእቲ እንድሕር ኣለዎ ኮይኑስ ንዕኡ ክኸፍሉ፣ ነቲ መስዋእቲ ክኸፍሉ ድልዋት ዝኾኑ እዮም እዞም ክልተ መጺኦም ዘለዉ። ዲኽኒ? ካልእ ከዓ ምስራሕ። እስኪ ዝሮ ዝሮ ፍጹም ሰላም፣ መሰረታዊ ዘላቒ ሰላም ንዚ ኩሉ ህዝቢ፣ ንኩሉ ህዝቢ ኣብ ኢትዮጵያ ዘሎ ይኹን ኣብ ኤርትራ ዘሎ ይኹን ንኩሉ ሰላም ንስበኽ ኣሕዋት። ሰላም ልዕሊ ማንም እዩ። ፕሊስ ኣይግነይ። ኩላትና ንሰላም ንዘምር እየ ክብለኩም ዝደሊ። እስኪ ብዛዕባ ዛላምበሳን ከባቢኡን ዘሎ ናይ ኢሮፕ ከባብታት ድማ ኣብዚ ሎሚ ቅነ ናይ ኩሉ ነገር ተኸፋፊቱ እቶ ውፃእ ተንቀሳቐስ ኩሉ ኮይኑ ቀንዩ እናተባህለ እዩ እሞ እስኪ ንእሽተይ ነገር ኣላ እስኪ ንስማዕ። መዓንቲ ኣብ ሶሻል ሚድያታት ከምዚ ዓይነት ጽሑፋት ኣዝዩ ክረአ ውዒሉ ኣሎ ማለት እዩ። እንታይ ዝብል? ዶብ ኤርትራን ኢትዮጵያን ዳግም ተኸፊቱ ዝብል እዩ ማለት እዩ። እወ፣ መስመር ናይ ዛላምበሳ ዶብ ናይ ኤርትራን ኢትዮጵያን ዘራኽብ ጽርግያ ከም ዝተኸፍተ፣ ዝተፈላለዩ ሸቀጥቲ ድማ ክመላለሱ ከም ዝወዓሉ ዝገልጽ ጽሑፋት እዩ ክዝርጋሕ ውዒሉ ዘሎ። እዚ ጥራይ ኣይኮነን። ኣዝየን ብዙሓት ቻነላት እየን ከምዚ ክዝርግሓ ውዒለን። ከምዚ ትርእይዎ ዘለኹም፣ በዚ ዕለት ዝረኸብኩዎ ሓበሬታ መሰረት፣ ዛላምበሳ ገለ ሸቐጣ ሸቐጥ ሒዞም ናብ ኤርትራ ዝኣተዉ ገለ ነጋዶ ዛጊት ኣይተመልሱን። ብመስመር ሰበያ ደውሃን ተኸፊቱ ዝነበረ መስመር ዝተወሰና መኻይን ካብን ናብን ድሕሪ ምንቅስቓሰን እውን ተዓጽዩ ኣሎ ዝብል እውን ካልእ ጽሑፍ እውን ክወጽእ ውዒሉ ኣሎ። እወ ኣሕዋት፣ ከምዛ ዝሰማዕኩማ እያ፣ ብዛላምበሳ ከባብታት ብዙሓት ፍሪ ኮይኑ ሰብ ይኣቱ ይወጽእ፣ ነገራት ይንቀሳቐሱ፣ ሸቐጣት እውን ይመላለሱ ነይሮም እናተባህለ እዩ። እንተኾነ ግን ሕዚ እውን ብመስመር ሰበያ ዶሃን ዘሎ ግን ንእሽተይ ምስ ተንቀሳቐሱ፣ ንእሽተይ መኪና ምስ ሓለፋ፣ ሕዚ እውን ዳግማይ ተዓጽዩ እዩ ዝበሃል ዘሎ። እቲ መስመር ሕዚ እውን ዕጹው እዩ ዘሎ እናተባህለ እዩ። ክንደየናይ ሓቂ እዩ? ብርግጽ፣ ያው፣ ዝፍጠር ነገር በብግዚኡ ስለ ዘይፍለጥ ክፈላለ ይኽእል እዩ። ግን ተዓጽዩ ከም ዘሎ እዩ ዝንገር ዘሎ። ብዙሓት ሰባት እውን ከምኡ እናበሉ እዮም። እቶም ሰራዊት እውን ኣይወጹን ገለ ዝብሉ ሓበሬታታት እውን ስለ ዘለዉ እዮም እዚ ሓድሽ ነገር ኢለ ኣምጺኤልኩም ማለት እዩ። እስኪ ደሓን ሕዚ ኸኣ ሞኒካ ሓፍትና ኢሳያስ ኣይሞትን እዩ ትብለና ኣላ እሞ ነገረ ጥንቁልና ዝተጀመረ እዩ ዝመስል ብሓደ ገጽ እሷ ግን እቲ ትኪ ገለ ማለት እዩ። ደሓን ካብ ኣንደበታ እስኪ ስምዕዋ። ኢሳያስ ሞይቱ ኢሉ፣ ተቃወምቲ ኢሳያስ ሞይቱ ኢሎም፣ ኩሎም ኢሳያስ ኣፈወርቂ ሞይቱ ዝበሉ ኩሎም ሞይቶም እዮም። ስለዚ ደሓን ነዞም ብሕጂ ሞይቱ ዝብሉ ድማ እዚኣ ሸለል በላ፣ ጎይታ ዘመስል ንስለ ዕጣነይ ክትብል ሸለል በላ እምበር ወዲ ኣፈወርቂ ዝመውት ኣይኮነ ገለ ኣይኮነ፣ እግዚኣብሄር ብወዲ ኣፈወርቂ የጀመሮ ስራ ሳይጨርስ ወዲ ኣፌ ኣይመውትን። ስለዚ እዞም ሰብ ክመውት ትትምነዩ ዘለኹም ጽባሕ ንግሆ ባዕልኹም ከይትሞቱ ፍልሖ ኮይንኩም ስለ ዘዕዎ ትበሉ። ብፍላይ ነዚ ሰብኣይ እዚ ሞይቱ ዝበሎ ባዕሉ ብሪኦ ጎሎ ኣለዎ። እወ እዚኣ ሕጂ ውይ ክጸልየላ ከይትመውት። ብጌጋ ኣውጻታ፣ ብጌጋ ኣውጻታ፣ እቲ ኣምላኽ የቕርበልና፣ ኣቕርበልና፣ ኣቕርበልና። ንእሽተይ እያ ትመስል በቲ ድምጻ እዛ ኩርኳሕ እዚኣ፣ ኩርኳሕ ዋሒድ። ኣሕዋት ትሰምዑ ኣለኹም ዲኹም? ኢሳያስ ፍጹም ኣይመውትን እያ ትብለና ዘላ። እሞ እንታይ ደኣ እዩ? እምኒ ዶ ኾን ይኸውን ደኣ እሞ ጠጠው ኢሉ ክነብር ከውሒ ወይ ከኣ እንታይ ደኣ እሞ ኾን ይኸውን ደኣ? ከውሒ እኳስ እምኒ እኳስ ተፈሊጡ ገዛ መስርሒ ገለ መለ እዩ ዝግበር ዘሎ። ኢሳያስ ከኣ ያው ፈጣሪ ዝፈጠሮ ፍጡር ስለ ዝኾነስ ከይሞተ ይቐርን ሓደ መዓልቲ ኢልና ኢና። ብኻሊእ ኣይኮነን። ሕዚ ሙት ገለ ማለትና ኣይኮነን፣ ግን ጀስት ኣብቲ ዝተዋደአሉ ሰዓት ግን ኣይቐርን ኢለ። እንተ ንሳ ግን ተቐትሎ ይትመስልን፣ ክትሕዞ እያ ትመስል እንድዕ እሞ። እስኪ ደሓን ንቐጽል እስከ። ኣነሲ በዓል ዞሚካኤል፣ በዓል ዓንደ ማርያም፣ ተኽለ ማርያም፣ መዓስ ኢኹም ንሰበይትኹም ሲ ጽቡቕ ነገር ለሚድኩም ትጸንሕዋ? እንድዒ እያ። ብጀካ ኣብ ዓራት። ኣይ ዘሚካኤል። ኣይ ዘሚካኤል፣ ስማዕ እስኪ ምኽሪ። ከምዚ ጌርካ ንሰበይትኻ ሪኻ ላሌ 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 ሎይ ላሌ ላሎ። ኣሕዋት፣ ኣነ እኮ ናብ ርእሱ ድዩ ክገብሮ፣ እንታይ እዩ ኣምፂኡ? ዝኾነ ናይ ጨጉሪ ቅብኣት ድዩ ይኸውን፣ ሄር ፉድ ገለ ድዩ ይኸውን፣ ገለ እኮ ኢና በልኩ ነይረ። ናብ ገጹ፣ ኧረ፣ ብጣዕሚ ጎበዝ እዩ ሰብ እዚ ግን። ሰልፍ ትሪትመንት ዝበሃል ነገር ይኽእል እዩ ማለት እዩ። እንዴ ላሌ ላሎ፣ ላሌ ላሎ። ሪኻ? ኣንታ ወዲ፣ ምብላዕ ጥራይ እኮ ኣይኮነን። ነብስኻ ተንከባኸብ፣ ዓሻ ኣይትኹን። ዋ! ዞሚካኤል ምግባር እዩ ስርሑ። እዚኣ ደኣ እሞ ዘይትበሃል። ነውሪ እንዳ። ኣይ ዘሚካኤል ዓርኪ። ጽቡቅ ጌርካ ተንከባኸባ። ኣሕዋት በሉ ካብዚ ሓደ ሓውና ተምሃሩ። ተምሃሩ ይብለና ኣሎ። ዘሚካኤል ከዓ ብደንቢ ተምሃር። ዘሚካኤል ዘሸገርካዮ ኢኻ ትመስል። እንታይ እዩ ክንድዙይ ዝኣክል ዲኻ ሸጊርካዮ ጸኒሕካ? ዘሚካኤል፣ ዘሚካኤል ኢልዋ 20 ግዜ እሞ ተምሃር ብደንቢ። ካብቲ ንሱ ዝሰርሖ ዘሎ ተማሂርካ ሰበይትኻ እውን ተንከባኸብ፣ ዓርስኻ እውን ተንከባኸብ፣ ነብስኻ ኩሉ ኣልዕል ኣብሎ። ዘሚካኤል ፕሊስ፣ ነዚ ሓውና ተመልክቱ ማለት እዩ። እሞ ኣሕዋት ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እቲ ሰላም ግን ኩላትና ሰላም ክንሰብኽ ይግባኣና ክብለኩም ይደሊ ኣብ መጨረሻ። እዚ ምድላው ዝተመችኩም ከዓ ላይክ እናገበርኩም፣ ሓደሽ ቤተሰብ ተሃልዮኩም ድማ ሳብስክራይብ እናገበርኩም ናይዚ ፍቕሪ ዝኾነ ዩቱብ ቻናል እዚ ኣባላት ኩኑ ክብለኩም ይደሊ። ሰሰናዩ ግን ንዓ ኩሉ ይምነየልኩም። ሰላም።